نعفر كيدوم يزبل نيرو مجمريا خود خلوا خاب أديس أبا دخونا جن أب عصب كوينهم كم زدورو منجسي مسحزبي أب عبي نعبي وأتيزو الله مالتي مارشالله حنت هاجر كتأزز ندحر كوينا سلام كم يتخونو جايز كافي لي لهم ما عند خاب سفلي تحسط ميسنا لنا لايك مبار جمرو هذا فيديو خم تقول لهم ما عند من تساجير لهو بحكمنا يتعزيز اللي جن فيديو خسرح كل خونه من تاي أيردان نيشي ليزو صوص لذي قبل ما عند جميرة من تصاريك كجبري مالتي سيز جاي سمودا تام سيز إنه لايك مكبر جمرة هذا فيديو let's go سيز جاي لو ما عند مجمرة كنقرأكم دليل لغو أب ماس ميديا ويكا عبيت معكنا زينا شافين زلوا نايز حلفة وحدات معلتات بزعبا ساوز كوريا زملكتي أب تيك توك يكون فيسبوك ون أب قال ناتكم سوشيال ميديا ون أب كلمة متي خون خريج مغناتو عاب زينا سلزغنا مالتي ساوز كوريا مارشالو عزيزا زبل زيناي مارشالو مزازخا خمسري ورلهم منجسي مسحزبي أب عبي نعبي وأتيزو الله مالتي دارجا بمولو منجسي even منجس خبل كله إذا president تراي تريفو زلمبر قالوا بمولو حزب بمولو يزقاوم زلوا دارجا 100% نتيجة أزوزو مارشالو أي تقبلون مالتي لازم خم تري ورلهم بخمس عينات تقاومو يقدموا له مالتي حساب مبرارون كم زبط صحيم زغلص زلو خورد كم زخلون تخولتات كم زلون معكنا زيناتات يقلص الله ስለዚህ معرخ እንደዚ ወይ ካብ ሓንቲ معكنا زينا ናይ ሓንቲ ውሕዳ ደቂቕ ማርሻሎ አዚዝ ኣለኹ ብምባሉ ፕሬዝዳንት ናይ ሳውዝ ኮርያ ስለምንታይ ህዝቢ ከምዚ ኢሉ ተገለቢጡ حساب ከውርዶ ደልዮም ዘለው ዝብል ክንሪና ማለት እዩ መጀመርያ እቲ ማርሻሎ እንታይ ማለት እዩ ኢና ክንሪ ኣብ ዝሓለፈ ውሕዳት መዓልታት ከም ኣብነት ከም ጥልኩም ዩክሬን ምስ ራሽያ ብናይ ሚሳይል ኩናት ከገብራ ከለዋ ኣሜሪካ ናብ ዝውግእ ዝኽትኣቱ ተኽእሎታት ከም ዘሎ ይግለጽ ነይሩ በዚ ኸኣኒ ትራምፕ ኣብ ሜድያ ወፂኡ እንታይ ኢሉ ነትናተይ ናብ ዋይት ሃውስ መእታዊ ክዕንቅፉን ደልዮም ወይ ከዓ ከተዕናቕፍዎ ደልዮም እዮም ወይ ከዓ ማርሻሎ ክእዝዙ ስለ ዝደለዩ እዮም ብምባል ተዛሪቡ ነይሩ ስለዚ ማርሻሎ ማዕረኽ እንደዚ ኢቭን ኦልሬዲ ትራምፕ ተመሪጹ ከሎሲ ናብ ዋይት ሃውስ ክእትዎ ወይ ከዓ መንግስቲ ክገብሮ ዘይክእል ምኽንያት እንታይ እዩ ዝብል ክንሪና ማለት እዩ ማርሻሎ ሓንቲ ሃገር ክትእዝዝ እንድሕር ኮይና ኣብ ኩናት እንድሕር ኣትያ እያ ማለት እዩ ስለዚ ኣሜሪካ ናብ ኩናት እንድሕር ኣትያ ማርሻሎ ክትእዝዝ እያ ማለት እዩ ስለዚ ዝኾነት ሃገር ካነ ኣብ ውግእ እንድሕር ኣትያ ማርሻሎ ክትእዝዝ ትኽእል እያ ማለት እዩ ኣብ ከምዚ ዓይነት ኩነታት እንድሕር ሃልያ መንግስቲ ክትቅይራ ይትኽእል እያ እቲ ሸዓ ዘሎ መንግስቲ ንኣብነት ሎሚ ዓንቲ ማርሻሎ እንድሕር ተኣዚዙ بايدن ናይ ኣሜሪካ ማለት እዩ ባይደን እዩ ዝኸውን ክሳብታ ማርሻሎ ተወዲኡ ኣሎ ኢሉ ባዕሉ ዝሕብር ማለት እዩ ወይ ከዓ ክሳብታ ኩናት ዝቋረጽ ማለት እዩ ስለዚ ክሳብታ ማርሻሎ ዝቋረጽ እቲ ዘሎ መንግስቲ እዩ መራሒ ዝኸውን ማለት እዩ ስለዚ እዚ እዩ ትስክፍታ ነይሩ ናይ ትራምፕ ኣብ ዝሓለፈ ውሕዳት እዋናት ዝናተይ ናብ ዋይት ሃውስ መእታዊ ክዕንቅፉን ደልዮም እዮም ማርሻሎ ክእዝዙ ደልዮም እዮም ዝብል ስክፍቱ ዝገለጹ እዚ እዩ ማለት እዩ ስለዚ ሓደ ካብቲ ሕጊ እዚ ስለ ዘለዎ እቲ ማርሻሎ ማለት እዩ ካልእ ኩሉ ኣብ ትሕቲ መንግስቲ ዝኾን ማርሻሎ እንድሕር ሃልያ ሓንቲ ሃገር ኩሉ ነገር ኣብ ትሕቲ መንግስቲ እዩ ፍሪ ስፒች ገለመለ ዴሞክራሲ ኮንካ ትዛረቦ ነገር تسرح نجار ويقال ملا حجنا عملت من قصة كأثر ندحردليو قدام بيت فرقت كيد دلي خام على كمالات هيكون أوريدي ببوليتيكا مخنات ويا بتشعوانا بكينا سلزلة كأثر ندحردليو كسوق ندحردليو دلا يخقبل خالي قدام بيت فردي أبز عمل كتوني مالتي سلذي في اللابزان عبيت هاجرات مارشالو ندحراتيو دارجا بمولو الدو كم زبالة غيركم حسابه مالتي فري سبيتش بحاليلن عبيت زيناتات مع كنا زيناتات يعتصوا مالتي أنا تو أوريدي ثنا من قصة تدليو وكا ناتا زمالو ترايم كزرقو حزقولو مالتي وزخون يكون فري سبيتش باليلن يلوكم الله سلازي تلفزيونات زي التلفزيونات كان كسرح يقولني مالتي سلازي أب كم زعينة حق ندحر هاللي عند هاجر بزوح نجار كقول لا خلي مالتي كم زي في اللايكاني نعبيتي هاجرات كم بعل أمريكا ساوث كوريا بزحجوان كابتن زعبيا هاجرات في اللاي بديمقراطي ديو بخال بعل سامسونج تكالات عبيتي كامباني تازلوا هاجريا بفيلمي إندستري بزحجوان هوليوود قريبو زلو فيلم اندستري بعد ساوث كوريا ناي ساوث كوريا سكويد جيم بزحلف وحدات عامታት ريهم ما يقوم ስለዚ عبيت ነገር ዘፍር ዘሎ ካምፓኒታት ኣለዋ ሳውዝ ኮሪያ በማርሻሎ ክትእዘዝካ ኣዝዩ ከቢድ እዩ ማለት እዩ ከምኡ ዝኾነ ይኻን ዳርጋ 100% ተቃይሞ ዘሎ ነቲ መንግስቲ ማለት እዩ ኦሬዲ ቅድሚ ውሕዳት መዓልታት እቲ መንግስቲ ምስ ኣዘዘ ድሕሪኡ ኣይተመልሰን ክሳብ ዝሕጂ ዝሰርሓላ ዘሎ ዛ ቪድዮ እዚኣ
ኣይተመልሰን ዘሎ ማለት እዩ ስለዚ መንግስቲ ኸ እቲ ህዝቢ ኸ ከም ትሪእዎ ዘለኹም ጎዳናታት ወፂኡ ብሙሉእ እዩ ተቃውሞ ዝገብር የሉ ልዕሊ ተቃውሞ ኸዓኒ ኢቭን መንግስቲ ንክወርዱን ጎስጓስ ገብሩ ኣለዎ ማለት እዩ ስለዚ እቲ ማርሻል ሎው ዝበሃል ወይ ከዓ እቲ ሕጊ ኣዚዝዎ ዘሎ ኣብ ሳውዝ ኮርያ ወይ ከዓ እንታይ እዩ ኢልኩም ምናልባት ንዘይፈለጥኩሞ እንታይ ኢልኩም ተሓቱ ዝነበርኩም እቲ ሕጊ እዚ እዩ ማለት እዩ ሓንቲ ሃገር በቃ ብመንግስቲ ጥራይ ልክዕ ከም ዲክታተርያል ኣመሓድራ መንግስቲ ግበር ኣይትግበር ዓይነት ኣመሓድራ ክትመሓደር ከለኻ ማርሻል ሎው ይበሃል ማለት እዩ እዚ ግን ብካልእ ፓርቲ ኣብቲ ሃገር ዝርከባ ካልእ ናይ ፖለቲካ ፓርቲ ጥራይ ደይኮነ ብናቱ ፓርቲ እውን እዩ ተቃውሞ ገጢሞ ደሎ ስለዚ ዳርጋ በይን እዩ ነዛ ማርሻል ሎው እዚኣ ኣዚዝዋ ክንብል ንደፍር ማለት እዩ ስዋይ ኻ ዳርጋ 100% ናይ ሳውዝ ኮርያ ነዚ ዘይተቐበሎ ማለት እዩ በዚ ምክንያት ከም ትሪእዎ ዘለኹም ዳርጋ ብሙሉእ ሰብ ወፂኡ ኣብ ጎዳናታት ተቃውሞ ገልጽ ኣሎ ዳርጋ ንዑ ክሳብ ምውራዱን ከም ዝበፅሑ እዩ ዝግለጽ ዘሎ ውሕዳት መዓልታት ማለት እዩ ክሳብ ሕጂ እዋን ግን ንሱ ሓንቲ ግዜ ምስ ወፀ ድሕሪኡ ኣይተመልሰን ማለት እዩ ስለዚ ከም ዘይከውን በዚ ከረዳእካ ክእል ወይ ከዓ ከም ዘይቅፅል ዝማርሻል ሎው እዚ ከረዳእካ ክእል እዩ ማለት እዩ ስለዚ ጋይስ ብዛዕባ እዚ እንታይ ርእይቶ ትህቡ ኣብ ኮመንት ክፅበየኩም እየ ካልእ ኣብ ኣዲስ ኣበባ ዝርከቡ ኤርትራውያን ብዙሕ ሽግር የጋጥሞም ኣሎ ብዙሕ ግፍዒ የጋጥሞም ኣሎ ብምባል ኣብ ዝሓለፈ ውሕዳት እዋናት ቪድዮ ንሰርሕ ነርና ብዙሕ ሰብ እውን ንዑ ሼር ክገብሮ ብዙሕ ዓበይቲ ቴሌቭዥናት ክፈልጦውን ንጉዝጉዝ ነርና ከም ትሪእዎ ዘለኹም ከዓኒ ትማሊ ዝተሰምዐ ሓደ ዜና ኣሎ እሱ ኸዓኒ እቶም ተኣሲሮም ዝነበሩ መንቀሳቐሲ ዘይብሎም ንውሕ ዝበለ እዋን ተኣሲሮም ዝፀንሑ ንዓሰብ ከም ዝኣተው ዝገልጽ ቪድዮታት ብዙሕ ይወፅእ ኣሎ ማለት እዩ ንዓፋር ከይዶም እዩ ዝብል ነይሩ መጀመርያ ክኸዱ ከለዉ ካብ ኣዲስ ኣበባ ዓፋር ከም ዝኸዱ እዩ ዝግለጽ ነይሩ እንተኾነ ግን ኣብ ዓሰብ ኮይኖም ከም ዝደወሉ ብዙሓት ሰባት ዓሰብ ከም ዝኣተው እዩ ዝግለጽ ዘሎ ማለት እዩ ስለዚ ንዓ ትምልከት ዜና ከስማዓኩም ኢትዮጵያ ንኤርትራውያን ዘነጻጸረ በኣልማማ ምእሳርን ግፋን ይቕጽል ምህላውን ብርክት ዝበሉ ኤርትራውያን ድማ ክሳብ ሕጂ ኣብ ትሕቲ ቀይዲ ከም ዘለውን ገለውን ንኤርትራ ዝተመልሱ ከም ዘለዉ ይግለጽ ኣሎ እዚ ሕጂ ዘሎ ግን ናብቲ ብብዝሒ ኤርትራውያን ዝቕመጡሉ ከባቢታት እንዳኸትካ ዝካየድ ከምኡ ድማ ኣብ ትሕቲ ቀይዲ ዝኣተዉ ንነዊሕ እዋን ኣብ ማእሰርቲ ዝጸንሑሉ ኩነታት ተፈጢሩሉ በምህላው ዝተፈልየ ከም ዝገብሮ ምንጭታት ይሕብሩ ከም ዝከር ኣብ ዝሓለፈ ቀረበ እዋን ብርክት ዝበሉ ኤርትራውያን ተገፊፎም ተኣሲሮም ድሕሪ ምጽናሕ ብመንገዲ ቡረ ኣቢሎም ናብ ኤርትራ ከም ዝተሰጉ ብኤርትራ ድማ ኣብ ትሕቲ ቀይዲ ከም ዝኣተዉ ማዕከን ዜና ቢቢሲ ዘርጊሕዎ ኣብ ዝነበረ ጸብጻብ ሓቢሩ ነይሩ እዩ ካብቶም ሽዑ ዝተሰጉ ዳግማይ ዝተሰዱ ብዛዕባ ዝነበረ ኩነታት ገሊጾም ዝነበሩ ኮይኖም ሕጂ እውን ተገፊፎም ኣብ ትሕቲ ቀይዲ የእትዎም ዝጸንሐ መንግስቲ ኢትዮጵያ ናብ ኤርትራ ዝመለሶም ከም ዘለዉ ይሕበር ኣሎ መንግስቲ ኢትዮጵያ ብዛዕባ እዚ ንኤርትራውያን ዘነጻጽረ ግፋ ብዝምልከት ክሳብ ሕጂ ዕላዊ መግለጺ ዘይሃበ እኳ እንተሎ ናይ ስደተኛ ወረቐት ዘይብሎምን ዘይተመዝገቡን ስደተኛታት ኤርትራውያን ካብ ኣዲስ ኣበባ ኣኪቡ ኣብ ክልል ዓፋር ኣብ ዓላ ኣብ ዝበሃል ቦታ ክህነጽ መደብ ተታሒዙሉ ኣብ ዘሎ ማዓስከር ስደተኛታት ክእቱ መደብ ከም ዘለዎ ግን ዕላዊ ገይሩ እዩ ኣብቲ ኣብ ኣዲስ ኣበባ ብዝተፈላለየ ቦታታት ዘጋጥም ዘሎ ማእሰርቲ ገለ ውሑዳት ዋላውን ክፍትሑ እንተኽኣሉ ብዙሓት ግን ኣብ ማእሰርቲ ከም ዝርከቡን እቶም ተፈትሑ እውን ገንዘብ ተሓቲቶም ብርክት ዝበለ ገንዘብ ከፊሎም ዝወፁ ምዃኖም እዩ ዝፍለጥ ኣብ ኢትዮጵያ ብሽሓት ዝቑጸሩ ኤርትራውያን ስደተኛታት ምህላዎም ዝፍለጥ ኮይኑ መብዛሕትኦም ቅድሚ ኩናት ትግራይ ብቐጥታ ዶብ ሰጊሮም ናይ ስደተኛ መለለዪ ካርዲ ሒዞም ናብ ኣዲስ ኣበባ ዝመፁ ኮይኖም ገለ ካልኦት ግና መለለዪ ካርዲ ስደተኛ ዘይብሎም ኣብ ሱዳን ክነብሩ ዝጸንሑ ብሰንከቲ ኣብ ሱዳን ዝነበረ ቅልውላው ናብ ኢትዮጵያ ዝኣተዉ እዮም በዚ ሕጂ ዘሎ ኩነታት ዝሰግኡ ብርክት ዝበሉ ኤርትራውያን ድማ ካብ ኢትዮጵያ ብዝተፈላለየ መንገድታት ናብ ከም ኡጋንዳን ኬንያን ዝኣመሰለ ሃገራት የምርሑ ምህላውን ዝተፈላለዩ ምንጭታት ይሕብሩ ስለዚ ከም ሰምዖ ዘለኹም ዜና ብዝሓለፈ ውሕዳት መዓልትታት ብብዝሒ ዝተኣሰሩ ኤርትራውያን እሞ መንቀሳቐሲ ዘይብሎም እዮም እቲ ነዚ ገጢሞም ዘሎ ማለት እዩ ንክልል ዓፋር ከም ዝኸዱ እዩ ወፂ ነይሩ መጀመርያ እቲ ሓበሬታ ወይ ከዓ ናብቲ ማዓስከር ከም ዝኸዱ እዩ ወፂ ነይሩ እንተኾነ ግን ብዙሓት ሰባት ኣብ ዓሰብ ኮይኖም ከም ዝደወሉ እዩ ዝግለጽ ዘሎ ስለዚ ብዙሓት ኤርትራውያን ናብ ዓሰብ ከም ዝተመልሱ እዩ ዝግለጽ ዘሎ ማለት እዩ